وعليكم السلام ورحمة الله. خمي وعدكم كوعني بعال عيد على دحا أبصحكم أبصحنا خنبر نفوتو نملأ سعبت إسلامنا نخلو إسلامي إثيوبيا عالم زلخا عيد مبارك كافتم قال እግዚአብሔር ክፍጾሙ ዝግብኦም ነገራት ሓደ ናገበርኪ ትርከቢ ኣብ ቲክቶክ ማለት ምስ ረኣኹስ ድንግጽ ኢለ ኣነ ንባዕለይ ቆልዓ ዩሱፍ ዝረኣኽዮ ማለት እዩ ናብ ቤተሰብና ይመሳሰል እዩ ሃገር ዓቢ ለውጥ ከምፁ ዝኽእሉ መናእሰይ ንፈጥር ገና ካብዞም ሕዚ ንሪኦም ዝነበርና ሰገናት ህፃውንቲ ኣተዓባብያ መሰረት ይገብር ሳይ ኣነ ኢድ ክሕፅብ ከለኹ መርዓ ኸሪአና እንት ምንታይ ንዑ ካልእ ይብሉ ኣነ ካልእ ይብሉኒ ብጣዕሚ ዘሕብል ነይረ ካብ ብንእሽተይ ከለኹ ከም ጓል ኣንስተይትስ ብዙሕ ሕቶታት ነይሩ ንፍቲ ሕብረተሰብና